ሻሎም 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 ቤተሰብ እግዚአብሔር አምላኽ ሰላም ጸጋ ምሕረት ናይ ክርስቶስ ምስ ኩልኩም አናኹም ሰላሕ ዲኔ ካብ ክርስቶስ ዝገልጽ ትውልዲ ዓለም ለኻው ቤተ ክርስቲያን እዚ ንጎንጎን ምገቦን ዝበለጸ መዓልቲ ዝበለጸ ቃል እንካፈለሉ ፕሮግራም እዩ አይትረስዑ መዓልታት ናይ ህይወትና ነቲ አውሽጥና ዘሎ ቃላት እንደመስላ ስለዚ ኢና ንጎ ንመዓልትና ከጸበቀልናን ከአኔልናን ዝኽእል ናይ ህይወት ቃል ንካፈል ደለና እግዚአብሔር ይባረክ ሎም እንካፈሎ ቃል ለውጥና አምላኽ ከመዩ ዝብልዩ ለውጥና አምላኽ ከመዩ ማለት ለውጢ ክንብል ኮለና ለውጢ ንሰብ ከመይ ለውጥና አምላኽ ከመዩ ሓደ ሰብ ተለዊጥ ክንብሎ ኮለና ብናይ ሰብ ዓይነት አተሐሳስባን አራአያን ለውጥ ከምዚ ክንብል ንኽእሊና ንአምላኽ ግን ለውጢ ከመዩ አምላኽ በሐቂ ተለዊጥካ ክብለካ እንድሕር ኮይኑ ናይ እግዚአብሔር ናይ ለውጥ መለክዒኡ አበዩ ሪኢኹም ገለገለ ሰባት ዓዲ ስለ ዝቀየሩ ዝለወጡ ይመስሎም ገለገለ ሰባት መካይን ስለ ዝቀየሩ ዝተለወጡ ይመስሎም ገዛ ስለ ዝቀየሩ ዝተለወጡ ይመስሎም ግን በሐቂ እዚ ናይ ምልዋጥና መለክዕ ድዩ አይኮነን እግዚአብሔር ከስለ ለውጥ ክዛረብ ከሎ እንታይ ይብል ስለዚ ለውጢ ንአምላኽ ከመይ ምዃኑ ሎ መኽሪና ሮሜ ምዕራፍ 12 ካብ ሓደ ክሳብ 2 እምበአርሲ አሕዋቴ ንስጋኹም ህያውን ቅዱስን ንአምላኽ ባህ ዘብል መስዋዕቲ ጌርኩም ከተቕርብዎ ብምሕረት አምላኽ እምዕደኩም ኣለኹ እዚ ማለት እቲ ናይ እምሮ መንፈሳዊ አገልግሎትኩም እዩ እቲ ሰናይን ባህ ዘብልን ሙሉእ ፍቓድ አምላኽ እንታይ ምዃኑ ምእንቲ ክትምርምሩስ ብምሕዳስ ሓሳብኩም ተለወጡ እምበር ነዚ ዓለም እዚኣ አይትምሰሉዋ ብጣዕሚ ዝገርም እግዚአብሔር ስለ ለውጥ ክዛረብ ከሎ ኣብ ደገ ዘሎ ለውጥ ይኮነ እንዛረብ ስለ ለውጥ ክዛረብ ከሎ ኣብ ውሽጥና ኣብ ተሐሳስባና አምላኽ ስለ ለውጥ ዝዛረብ ኣብ ስብእናና እግዚአብሔር ስለ ለውጥ ዝዛረብ ሪኢኹም ብምሕዳስ ሓሳብኩም ተለወጡ ኢሉ ምኽንያቱ ለውጢ ካብ ሓሳብ ስለ ዝጅምር ለውጢ ኣብ ውሽጢ ስለ ዝጅምር ለውጢ ኣብ ደገ ይጅምርን እዩ ኣብ ደገ ዝተለወጡ እንዳመሰሉና ኣብ ውሽጦም ግን ያው ከም ዘሎ ወዘለው ሰባት ብዙሓት እዮም ደቂ 60 ዓመት ኮይኖም ግን ገና ከም ደቂ 7 ዓመት ቆልዑ ዝኾኑ ሰባት ብዙሓት እዮም ምልዋጥ ዕድሚኦም ምውሳኽ ዕድሚኦም ገዛእ ርእሶም ናይ ምልዋጥ ምኽንያት አይኮነን ወይ ድማ ምውሳኽ ዕድሚኦም ናይ ገዛእ ርእሶም ከም ዝተለወጡ መለክዕ ይኮነን ገለ ገዛ ይቕይሩ እሶም ግን አይቅየሩን ገለ ዓዲ ይቕይሩ ንሶም ግን አይቅየሩን ገለ መካይን ይቀያይሩ ንሶም ግን አይቅየሩን ገለ ስራሕ ይቕይሩ ንሶም ግን አይቅየሩን ሪኢኹም ምኽንያቱ ምቕያር ምልዋጥ ኣብ ደገ ዘይኮነስ አባና እዩ ስለዚ እግዚአብሔር አምላኽ ስለ ለውጢ ክሓስብ ከሎ ኣብ ኩነታትና ይኮነን ንአምላኽ ለውጢ ኢሉ ዝሓስቦ አምላኽ ተለዊጥና ዝብለና አባና አምላኽ ለውጢ ኣብ ሰብ እዩ ዝብል ንሕና ግን በዘራርባ ሰብ ለውጢ ኣብ ደገ ክመስለና ይኽእል እዩ ኢየሱስ ክርስቶስ ሓደ ግዜ ከምዚ ኢልዎም ነቲ ውሽጡም ሕፀቡ ወይሎም ሽዑት ደገ ክጸሪ ኢልዎም ሪኢኹም ጎይታና ኢየሱስ ክርስቶስ ከምቶም ፈሪሳውያን ብደገ ተለወጥ እንዳበሉ ድርብሹ ከምኦም አይኮነን ነይሩ ኢየሱስ ክርስቶስ ብደጊኦም ዘይተለወጡ ሰባት ሓቂፉ ንውሽጦም ከም ዝልወጡ ይድገብሮም ነይሩ ንምንታይ ምኽንያቱ ኣብ ውሽጡ ዝተለወጠ ናይ በሐቂ ከም ዝልወጥ ይፈልጥ እዩ ስለዚ ናይ በሐቂ ለውጢ በሐሳብ አምላኽ ዝተሰርሐ ስብእና ክህልወካ ከሎ እዩ ሓደ ሰብ ናቱ ስብእና ፐርሰናሊቲ ናቱ በሐሳብ አምላኽ ዝተሰርሐ እንተደኣ ኮይኑ በሐቂ እዚ ሰብ እዚ ልውጥ ክበሃል ይኽእል እዩ ለውጢ ውሽጣዊ ጽባቄና ምውሳኽ እዩ ሪኺ ከምቱ ማሊ ተሐስቢዮ ዝነበርኪ ከምቱ ማሊ ትርእዮ ዝነበርኪ ሎም ዘይትርኢ እንድሕር ኮንኪ ናይ ውሽጢ ጽባቄ ኣብ ጽባሕ ይውስኽ እንድሕር ኮይኑ በአምላኽ ትልወጥለኺ ክትበሃሊ ምኽንያቱ ከምቲ ደጋው ጽባቄ ዘሎ ውሽጣዊ ጽባቄ ከም ዘሎ ከዓ አይንረስዕ ውሽጣዊ ጽባቄ ብስብእናና እዩ ሪኢኹም ገለገለ ቀንዲ ሓይሎም ደጊኦም ንምጽባቕ እዩ ውሽጦም ንምጽባቕ ግን ኢንቨስት ይገብሩን እዮም ምኽንያቱ ንዕኦም ለውጢ ብደገ ምልዋጥ ስለ ዝመስሎም አይኮነን ሓፍተይ ካብ ደጊኺ ተለዊጥኪ ውሽጢኺ ደይ ትልወጢ ካብ ደጊኺ ጸቢቕኪ ውሽጢኺ ደይ ትጽብቕ ካብ ምዃን ውሽጢኺ ጸቢቕኪ ደጊኺ ዘይምጽባቕ ይሓይሽ ምኽንያቱ ዘላቕን ሓቅኛን ጽባቐ ኣብ ውሽጢ ዝጅምር ሃሌሉያ ስለዚ ለውጢ ክሳብ ክንደይ ናይ ክርስቶስ ካራክተር ንካራክተርና ይቆጻጸሮ በዚ ለውጥና ዝልካዕ ለውጢ ኣብ ካራክተር እዩ ሓደ ሰብ ይልወጥ ኣሎ ዝበሃል
ካራክተሩ ካብቲ ትማሊ ዝነበሮ ሎሚ ብዝያዳ እንተደኣ ተለዊጥዩ እንተደኣ ካራክተርና ባህሪና ያው ከም ትማሊ ሎሚ ከምኡ እንተደኣ ኮይኑ ብደጌና ብዙሕ ለውጥ እኳ እንተተረኣየ ግን ንሕና ኣይተለወጥናን እመኑኒ ንስኹም ከይተለወጥኩም ነገራትኩም ከም ድላዩ እንተተቀያየረ ዝጸንዕ ለውጢ ኣይኮነን ዝጸንዕ ለውጢ ብምልዋጦም ንነገሮም ዝልውጡ ሰባት ጥራሕዮም ስለዚ ትማሊ ዝነበረ ካራክተርና ትማሊ ዝነበረ ባህሪና ሎሚ ከም ኢሉ እንድሕር ኣሎ ኮይኑ ሎሚ ምቕያራት እንድሕር ደይብሉ ኮይኑ ሎሚ ብዝበለጸ ደረጃ እንተዘይውስኽ ኣሎ ኮይኑ ኣይንልወጥን ኣለና ሃሌሉያ ኣይንልወጥን ኣለና ስለዚ ካብ ሎሚ ንድሓር ጀሚርና ኣብ ውሽጥና ንሕሰብ ምኽንያቱ ናይ ለውጢ ጅማሬ ኣብ ውሽጢ እዩ ንደገ ግደፍዎ ቀዲምኩም ንውሽጥኩም ንኽልወጥ ኢንቨስት ግበሩ ርኢኹም ንውሽጥና ንምልዋጥ ኢንቨስት ከይገበርና ንደጌና ክንልወጥ ጥራሕ ብዙሕ ፃዕርን ስለ ንፅዕር ህይወትና ናይ ድኻም ኮይኑ ይተርፍ እቲ ዝቐለለ ንደገ ክትልውጦ ትደሊ እንተደኣ ኮንካ ንውሽጥኻ ብምልዋጥ ጀምር ንውሽጥኺ ብምልዋጥ ጀመሪ زحلف عمد كسع كندي أبتناتكم personality investigateكم زحلف عمد كسع كندي أوش تخي نختلوتي investigateكي ريخي أنت دقا منن invest زي جيركي أبنا يوش تخلوتي أبد حساس باخي أب بحريخي أب الرأيخي أب كاركتركي منن لوتي كاب زحلف عمد كسع لو من دحر زي بالكوينو أو زي تخكلنيا قدنا يخدكي لو مجن كم تمال خيط خدت تنقضي قبل ما أنت جمير كجن سلا كاركتر كمغيار سلا بحري كمغيار سلا تحساس باخا مغيار سلا وشتخا ملوات سلا الرأيخا ملوات حسب ننجرات تمال خم تريهم لو متريهم من دحر لخا خونكا حويناتي أيتلوت انزل لخا أيتلوت انزل لخا جنزم محسكا ناي ملوت إخا مخنيات يكونن سراح محسكا ناي ملوت إخا ملكي يكونن جزا محسكا ناي ملوت كا ملكي يكونن إذا كل ده حسكا خلخا نسخا جنياو زيت لوت سبت كون تخيلها سلازي كاب كل نلعلي أبكزار إسخا أتبكا تأمت ملوت كا أبا خايد جمر أملاخي بارخكم لومي نقويتانا يسوس كريستوس أبهيوتكم لبكم دي هابكم مو وسنكم دي تقبلكم مو نعقو لبو زهابة نعقو زأمنا نايزل عالم هيوت يقبلين مو بحق نايزل عالم هيوت كتقبلوا تدالين تخونكم إذا تقولوا لهم بمثل لبكم نقويتها بو إجزابي ربو بأي يسوس كريستوس سمي مسكنك الله يأمن الله يسوس كريستوس لحتياتي كم استسأله عدا حتياتي كله كفيلو كم زفتصمو سلي كم زموته بسالسيت معالتي أملاخ كموتات كم زتنسؤو يأمن الله نإيسوس كريستوس بمئماني كابزا ساعات ولود أملاخ حدش فترت كوين الله منفس قدوس بشم يسوس يقبلك الله آمين أملاخي باركم إذا تصلوا بزب تحت زول أدرسنا كونتاكت جبورنا يخم سدليكم حاجة دما كل خلكم هنا شالوم